ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 20 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ መንጎ ሓይልታት ምክልኻል ትግራይን ሰራዊት ኢትዮጵያን ከቢድ ውግእ ይካየድ ከም ዘሎ ተገሊጹ። መንግስቲ ኢትዮጵያ ኣብ ትግራይ ንዝርከቡ ወከልቲ ኤርትራውያን ስደተኛታት ኣብ ትሕቲ ቀይዲ ኣእትዩ። ሕብረት ኣፍሪቃ ኣብ ትግራይ ንዝተፈጸመ ገበናት ዘጻሪ ኮሚሽን ምቋሙ መንግስቲ ኢትዮጵያ ነጺግዎ። ወሃቢ ቃል ሚኒስትሪ ጉዳያት ወጻኢ እስራኤል ናይ ኢራን ፕሬዚደንት ኮይኑ ንዝተመረጸ ኢብራሂም ራይሲ ንኢራን ካብ ዝመርሕዋ ፕሬዚደንታት እቲ ኣዝዩ ሕሉፍ ዝበሃል ሰብ ምዃኑ ተዛሪቡ። ጣሊባን ኣብ ዝርርብ ሰላም ኣፍጋኒስታን ከም ዝሳተፉ ምግላጹን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ መንጎ ሓይልታት ምክልኻል ትግራይን ሰራዊት ኢትዮጵያን ከቢድ ውግእ ይካየድ ከም ዘሎ ተገሊጹ። ሓይልታት ምክልኻል ትግራይ ወፍሪ ኣሉላ ኣባ ነጋ ዝተሰመየ መጠነ ሰፊሕ መጥቃዕቲ ኣብ ምግባር ይርከቡ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝሓለፈ ሰሙን ኣብ ዝሃቦ መግለጺ ነቶም ኣብ በረኻታት ተሓቢኦም ዘለዉ ሓለፍቲ ህወሓት ንመሓዞም ናይ መወዳእታን ሓያል ወፍርን ከም ዘካይድ ምግላጹ ኣይርሳዕን። ይኹን እምበር ካብ ዝተፈላለዩ ማዕከን ዜና ዝጋዋሕ ዘሎ ሓበሬታ ካብ ሓራ መሬት ትግራይ ዝወፁ ዘሎ ዜናታት ከም ዘመልከትዎም ኣብ መንጎ ሰራዊት ፌደራል ኢትዮጵያን ኣብ መንጎ ሓይልታት ምክልኻል ትግራይን ከቢድ ውግእ ይካየድ ከም ዘሎን ኣብ ትሕቲ ሰራዊት ኢትዮጵያ ዝነበረ ቦታታት ሓራ ከም ዝወፁን ተገሊጹ። ትማሊ ዓርቢ ዝጀመረ ውግእ ብሰፊሕ መልክዑ ይቕጽል ከም ዘሎን ካብ ሓራ መሬት ትግራይ ዝተረኸበ ሓበሬታ የረድእ። ኣብ ከባቢ ተንቤን ትኹን ካልኦት ቦታታት ኣዝዩ ከቢድ ውግእ ይካየድ ከም ዘሎን እቲ ውግእ ንኣስታት 100 ኪሎ ሜትር ዝሸፈነ ከም ዝኾነን ኣብ ገለ ቦታታት ናይ ከቢድ ብረትን ታንክታትን ዝተዓጀቡ ደብዳብ ከም ዝኾነ ክፍለጥ ተኻኢሉ። መርኣያ ናይዚ እውን ሓይልታት ምክልኻል ትግራይ ሰፊሕ ቦታታት ከም ዝተቆጻጸሩን ብዝሒ ዘለዎ ኣፅዋራት ካብ ሰራዊት ኢትዮጵያ ከም ዝማረኹ ማዕከን ዜናታት ኣቃሊሐን። እዚ ከምዚ ኢሉ እንከሎ ሰራዊት ኢትዮጵያ ብወገኑ ንጌታቸው ረዳ ንምሓዝ ተቓሪቦም ከም ዝነበሩን ካብቲ ቦታ ዝነበሮ ከም ዝሃደመን ልዕሊ 280 ኩንታል ጣፍን ልዕሊ 13 ካላሽናት ከም ዝሓዙን ናይ 21 ክፍለ ጦር ኣዛዚ ትማሊ ኣብ ዝወፁ ሓበሬታ ኣፍሊጡ። መንግስቲ ኢትዮጵያ ኣብ ትግራይ ዝርከቡ ወከልቲ ኤርትራውያን ስደተኛታት ኣብ ትሕቲ ቀይዲ ኣእትዩ። መንግስቲ ኢትዮጵያ ኣብ ትግራይ ዝርከቡ ወከልቲ ኤርትራውያን ስደተኛታት ኣብ ትሕቲ ቀይዲ ከም ዘእተወ ምንጭታት ሬድዮ ኤረና ሓቢሮም ክትብል ኤረና ኣቃሊሓ። እቶም ምንጭታት ካብ ቤተሰብ ግዳያትን መቕረቦምን ብዝኣከብዎ ሓበሬታ መሰረት ሽዱሽተ ወከልቲ ኤርትራውያን ስደተኛታት ኣብ መንጎ ማዓስከራት ኣጋጢሙ ዘሎ ኩነታት ጸጥታን መነባብሮን ብዝምልከት ናብ ዝምልከቶም ሰበ ስልጣን ጥርዓናት ስለ ዘቕረቡ ግዳያት ማእሰርቲ ከም ዝኾኑ ኣመልኪቶም። እቶም ብ15 ሰነ ኣብ ትሕቲ ቀይዲ ዝኣተዉ ኤርትራውያን ስደተኛታት ካብ ዝቐረቡ ሕቶታት ማዓስከር ስደተኛታት ናብ ውሑስ ቦታ ክሰጋገር፣ ካብ መንግስትን ተጻዋዒ ስደተኛታትን ግቡእ ቆላሕታ ክግበር፣ ስደተኛ ካብ ፖለቲካዊ ጽግዒ ናጻ ክንሱም፣ ከም መባድልቲ ዝጥቀምሎም ዘለዉ ፖለቲከኛታት ደው ክብሉ፣ ምስ ለበዳ ኮቪድ-19 ተኣሳሲሩ ቀረብ መድሃኒትን ማይን ዝኣመሰሉ መሰረታውያን ነገራት ቆላሕታ ክግበረሎም ዝብልን ካልእን ይርከቦም። ኣብ ኩለን ኣብ ትግራይ ዝርከባ ማዓስከራት ስደተኛታት ወኪሎም ነዚ ጥርዓን እዚ ዘቕረቡ ኤርትራውያን ግዳይ ማእሰርቲ ኮይኖም ከም ዘለዉ ዝሓበሩ ቤተሰቦም መግቢ ይኹን ክዳውንቲ ናብ ቤት ማእሰርቲ ከእትውሎም መንግስቲ ከም ዘየፍቀደሎም ሓቢሮም። ሕብረት ኣፍሪካ ኣብ ትግራይ ንዝተፈጸመ ገበናት ዘጻሪ ኮሚሽን ምቋሙ መንግስቲ ኢትዮጵያ ነጺግዎ። ኣብ ትግራይ ንዝተፈጸመ ምግሃስ መሰላትን ገበናት ኣንጻር ሰብኣውነትን ንኽጻሪ ሕብረት ኣፍሪካ ፍሉይ ሓይሊ ምቋሙ መንግስቲ ኢትዮጵያ ዘለዎ ተቃውሞ ኣስሚዑ። ሚኒስትሪ ጉዳያት ወጻኢ ኢትዮጵያ ብዕለት 17 ሰነ ኣብ ዘውፅኦ መግለጺ ሕብረት ኣፍሪካ መርማሪት ኮሚሽን ከቕውም በይናዊ ውሳነ ምውሳዱ ንመንግስቲ ኢትዮጵያ ከም ዘጉሃዮ ሓቢሩ እዩ። ኣብ ወርሒ መጋቢት ናይዚ ዓመት እዚ መራሕቲ ሃገራት ሕብረት ኣፍሪካ ኣብ ዘካየድዎ ኣኼባ መንግስቲ ኢትዮጵያ ኣብ ትግራይ ንዝተፈጸመ ገበናት ንምምርማር ምስ ሕብረት ኣፍሪካ ብሓባር ክሰርሕ ቅሩብ ምህላው ምግላጹ ይዝከር። እንተኾነ ሕብረት ኣፍሪካ ንመንግስቲ ኢትዮጵያ ከይጸንበረ ፍልይቲ ኮሚሽን ከቕውም ወሲኑ። ናይ ፈለማ ርክብ እታ ኮሚሽን ኣብ ጋምቢያ ከተማ ባንጁል ክኸውን፣ ብድሕሪኡ ከኣ ናብ ዝተፈላለዩ ከባቢታት ትግራይ ብምዝውዋር መርመራኣ ከተካይድ ምዃና ተገሊጹ። መንግስቲ ኢትዮጵያ ኮሚሽን ሰብኣዊ መሰላት ሕብረት ኣፍሪቃ ወሲድዎ ዘሎ ውሳኔ ኣንጻር ዝቖመሉ ዕላማ ስለ ዝኾነ፣ ንውሳኔኡ ዳግመ ግምት ክገብረሉ ኣለዎ ብምባል፣ እቲ ዝካየድ መርመራ ብዘይ ፍቃድ መንግስቲ ኢትዮጵያ ከመይ ክካየድ እዩ ንዝብል ሕቶ ገና ምላሽ ከም ዘይረኸበ ዲፕሎማሰኛታት ይገልጹ። ወሃቢ ቃል ሚኒስትሪ ጉዳያት ወጻኢ እስራኤል፣ ናይ ኢራን ፕሬዝደንት ኮይኑ ንዝተመረጸ ኢብራሂም ራይሲ፣ ንኢራን ካብ ዝመርሕዋ ፕሬዝዳንት እቲ ኣዝዩ ሕሉፍ ዝበሃል ሰብ ምዃኑ ተዛሪቡ። እቲ ሓድሽ ፕሬዝደንት ኮይኑ ዝተመረጸ፣ ናይ ኢራን መደብ ኒውክሌር ምምዕባል ብዝገደደ ክቕጽለሉ ምዃኑ እዩ ዝኽሰስ። ኢብራሂም ራይሲ ትማሊ ቀዳም ኣብቲ ንዑ ዘዘንበለ እዩ ተባሂሉ ዝእመነሉ ሃገራዊ ምርጫ ተዓዋታይ ምዃኑ ዕላዊ ተገይሩ እዩ። ኣብ መጻኢ ወርሒ ነሓሰ ሽመት ክቕበል ትጽቢት ዝግበረሉ ሚስተር ራይሲ፣ ላዕለዋይ ዳኛ ኢራን ዝነበረ ኮይኑ፣ ዓቃባዊ ኣተሓሳስባታት ዘሰጉም ተባሂሉ እዩ ዝሕመም። ንሱ ብኣሜሪካ ማዕቐባት ካብ ዝተነበረሎም ሰብ መዚ ኢራን ሓደ ኮይኑ፣ ምስ ቅድመ ኩሉ ኣብ ልዕሊ ፖለቲካዊ እሱራት ዝተፈጸሙ ናይ ሞት ፍርዲ ድማ ስሙ ዝለዓል እዩ። ኣብቲ ምርጫ ምዕዋቱ ስዒቡ፣ ህዝቢ ኣብ ልዕሊ መንግስቲ እምነት ክሓድሮን ናይ መላእ ህዝቢ ኢራን ብማዕረ ንክመርሕን ቃል ኣትዩ ኣሎ። ህርኩት፣ ንለውጢ ዝሰርሕን ግዕዝይና ዝጽየፍን መንግስቲ ከቑም እየ ኢሉ ብምዝራቡ፣ መንግስታዊ መራኸቢ ብዙሓን ጸብጺበን። ሃገራት እስራኤልን ኢራንን ንነዊሕ እዋን ቃላት ኲናት ከመላልሳ ዝጸንሓ ኮይነን፣ ይኹን እምበር ናብ ምላእ ኲናት ኣትየን ኣይፈልጣን እየን። ኣብ ቀረባ እዋናት ግና እቲ ኣብ ተጻብኦ ዝተመስረተ ርክበን ኣዝዩ እናሓርፈፈ ይርከብ። እቲ ኩነታት ብቐሊሉ ክትርድኦ ከቢድ እኳ እንተኾነ፣ ሓደ ቀንዲ ዘባእሰን ጉዳይ ግን ዛዕባ መደብ ምምዕባል ኒውክሌር ኢራን እዩ። ኢራን ነቲ ኣለኒ እትብሎ ናይ ኒውክሌር ተመራማሪ እስራኤል ቀንጺላቶ ኢላ ትኸስስ ኮይና፣ ኣብ ወርሒ ሚያዝያ ድማ ሓደ ዩራኒየም ዝምዕብለሉ ማእከል መጥቃዕቲ ፈጺማ ኢላ እያ እትኸሳ። ኢራን እቲ እተፍርዮ ኣጽዋር ኒውክሌር ንሃገራዊ ልምዓት እዩ ትብል እምበር፣ ሙሉእ ንሙሉእ ንሰላማዊ ዕላማ ከም ዝውዕል ከተረድእ ኣይከኣለትን። ኣጽዋር ውግእ ተፍሪ ከም ዘላ እዩ ብሰፊሑ ዝእመን። ጣሊባን ኣብ ዝርርብ ሰላም ኣፍጋኒስታን ከም ዝሳተፍ ገሊጹ። ብሰንበት ጣሊባን ኣብ ዝርርብ ሰላም ከም ዝተሳተፈን ኣብ ኣፍጋኒስታን ሓቀኛ እስላማዊ ስርዓት ክህሉ ከም ዝደሊን ገሊጹ። ኣብ ኣፍጋኒስታን መስራቲ ጣሊባን ዝኾነ ሙላህ ዓብዱል ጋኒ ባራዳር ኣብ ዝሃቦ መግለጺ፣ ዓለምን ኣፍጋናውያንን ወታደራት ወጻኢ ምስ ወጹ ብዛዕባ እቲ ክምስረት ዘለዎ ኣገባብ ዝምልከት ጉዳያትን ሕቶታትን ከም ዘለዎም ንፈልጥ ኢና ኢሉ። ናይ ብሓቂ እስላማዊ ስርዓት ንኹሉ ጉዳያት ኣፍጋናውያን ንምፍታሕ እቲ ዝበለጸ መንገዲ እዩ ድማ ኢሉ። ኣብቲ ዘተ ምስታፍናን ደገፍቱን ብወገንና ነቲ ጉዳይ ብናይ ሓባር ምርድዳእ መገዲ ክንፈትሖ ከም እንኣምን ብጋህዲ ይሕብር እየ ኢሉ። እዚ መግለጺ እዚ ኣብ መንጎ ጣሊባንን መንግስቲ ኣፍጋኒስታንን ዝግበር ዝነበረ ዝርርባት እናጎደለ ብምምጽኡ፣ ሓይልታት ወጻኢ ካብታ ሃገር ክስሕቡ እንከለዉ ዘርእይዎ ዘለዉ ዓመጽ እናዛየደ ይኸይድ ከም ዘሎ ሮይተርስ ሓቢሩ። ጣሊባን ዝርርብ ክጅመረሉ ዝኽእል እማመ ሰላም ዛጊት ከም ዘየቕረበ ሰበ ስልጣን ገሊጾም ኣለዉ። ብመሰረት ሮይተርስ፣ ባራዳር ኣብ መግለጺኡ ደቂ ኣንስትዮን ትሕቲ ዕድመን ኣብቲ ዝቐረበ ስርዓት ከም ዝዕቆቡ፣ ዲፕሎማሰኛታትን ዘይመንግስታውያን ውድባትን ድማ ውሑስ ስራሕ ክሰርሑ ከም ዝፍቀደሎም ገሊጹ። ባራዳር ደቂ ኣንስትዮ ተማሂረን ንኽሰርሓ መሳለጥያታት ከም ዝወሃበን ገሊጹ እዩ። ደቂ ተባዕትዮ ይኹን ደቂ ኣንስትዮ ንኹሉ መሰላት ዜጋታት ሃገርና ኣብ ግምት ብምእታው፣ ንሕጊ ሃይማኖት ምስልምናን ክቡር ልምድታት ማሕበር ኣፍጋኒስታንን መሰረት ጌርና ኣብ ገዛእ ርእስና ከም ቃልና ኢና እንወስዶ ኢሉ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።